ጓል ነዋህ፣ ኸመይ ኣለኽን? ደሓና ዲኽን? ከመይ እኒአኽን? ቤተሰብ ኩሉ ሰላም ድዩ? ትደሃያ ኣለኽን ዶ? ኣየ ጓል ነዋህ፣ ብጣዕሚ ፍልይቲ እኮ ኢኽን። ፍልይቲ፣ ፍልይቲ፣ ፍልይቲ። መልክዕኽን ለእግዝእትነ ማርያም ትመስላ። ውሕልናኽን ለዓለም ከማኽን ዝበለት ዘላይ ትመስሊ። እቲ ብቐደማይ ንግሆ መጺና ምስ ዓርከይ ብርሃነ ዘብላዕኽናና ገዓትማ። ዓጀብ፣ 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 ዓጀብ። እቲ ቀደም ቀደም ብንእስነትና ኣዴታትና ለብልዓና ነበራ ገዓት እዩ ልመስል። ብጣዕሚ እዩ ፍሉይ፣ ብጣዕሚ፣ ብጣዕሚ ልወፀ የብሉ እዩ፣ ልወፀ የብሉ እዩ። ውሕልና እኮ ኣበይ ከም ዘላ እኮ ይትፍለጥ። ዋላ እቲ ሞያኽን ድዩ፣ ተከዳድናኽን ድዩ፣ ትሕትናኽን ድዩ? ስምዓይ ዶ ጓል ነዋ? ኣቤት። እሞ ሓቆም እዮም እቶም ዓርከይ ብርሃነሰ፣ ኸማይ ወዲ 60 ናሃለውሰ ወዲ 30፣ ወዲ 35 ዝመስሉ ዘለዉ ኮርዒዳ ሰብኣይ መሲሎም እኒኦውሲ፣ ናትክን ጥንካረን ውሕልና ደኣ ኾነ ሒዝዎም እኒኦ። ንስኻትክንማ ኣይትዛረባይዋ፣ ኩሎ ውሽጥኽን ኢኽን ትሕዝኡ፣ ሞያ ብልቢ እዩ ናታትክንዋ። ዓርከይ ብርሃነ ወኪለ ኸመስግነክን። ብጣዕሚ ኢና ነመስግን፣ ብጣዕሚ ኢና ነመስግን። ኣነ እውን ብዝገበርክናለይ ምትእንጋድ ምስ ዓርከይ ብርሃነ ዋላ በዓል ቤትክን ትኾኑ፣ እታ ክብረትኩን ኣዝየ እየ ዘመስግን። ብሽም ሰረት ሚድያ ሰረት ቲዩብ እሞ፣ ቋሚት ዕድምቲ ጋሻና ክትኮና ኢኽን። ደጊመ ብኡ ሕልናኽን ኣዳልዉ ኢኽን። ይበል፣ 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 ይበል እዩ። ላፍተን መንእሰይ ወለዶ ናይ ሕዚ እኒአዋ ኢደ ትግብሩ ዘይፍለጠካ ኣይደእን እቲ ተመኩሮታት ተሕልፍኡ ኩሉ እቲ ባህሊ፣ እቲ ስነ ምግባር፣ እቲ ትሕትና፣ እቲ ሞያ ኣሕልፍኡ መልእኽትና እዩ። የቐንየልና በላ። ገጽክን ተቐይሮ ይፈልጥ እዩ። ልክዕ ከምታ ሽልአን ኣብ ቅድሜና ዘላ ኩሉ ግዜ ሓጋይ ምስ ክረምቲ ዘይትቕየር፣ ከምኡ እቲ ገጽክን ኩሉ ግዜ ጸሓይ እዩ እሞ ክብረት ይሃበልናዋ። ኣጆኹን በላ፣ ከም ለመድክንኡ ኣጠንኪርክን ሓዝኦም ዞም ዓርከይ።